so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም حموس 12 መስከረም ብዝካየድ ውድድር መጋርጅኡ ዝዓጽሙ ቱርፓያን ግሌክ ናይ ቻይና ናይ ታሽዓይ መድረኹ ቀፂሉ ነይሩ እዚ ናይ ቻይና ውድድር ከዓ ኣብ ታይሄ ናይ 15.8 ርሕቀት እዩ እንተቀዳደምቲ ያዳሊሎም ነቲ ኣብ ጽምዱ ጽርግያ ዝተኻየደ ተቀዳደምቲ ኣብ ሰዓት 47.502 ቅልጣፈ መዝጊቦም በዚ መልክዕ ከዓ ውድ 30 ዓመት ይስተናዊ ማርቲን ላስ ንቐንዲ መውዳዱ ሩሳውያን ተቀዳደምቲ ፔተር ሪክኖቭን ሮማን ማይክን ብግዜ ከይረትዐ ንውድድሩ ብ2 ሰዓትን 26 ደቂቃን 16 ካልኢትን ግዜ ሳልሳይ ዓወቱ ናይዚ ውድድር ኣቑፂሩ ኤርትራውያን ተቀዳደምቲ ዩኤል ሃብተአብን ዳዊት የማንን ናይ ክለብ ጀርመናዊት ባይክ ኤድ ከዓ መበል 17.43 ደረጃታት ግዜ ከይከሰሩ ሒዞም ፈጺሞም ዛጊት ኣብዚ ክሳብ ሕጂ ዝተኻየደ 9 መድረኻት ቱርፓያን ግሌክ ኣባል ክለብ ቻይናዊት ጋንታ ቼንግዱ ሳይክሊን ሩስያዊ ፒተር ሪክኖቭ ብውሉል 18 ሰዓት 62 ደቂቕን 68 ካልኢትን ግዜ ንብጫ ማልያ ብርባዕተ ካልኢታት ንኣውስትራልያዊ ሃይን ሪቻርድስ ረቲዑ ነታ ብጫ ማልያ ሎሚ ተቐቢልዋ ሳልሳይ ሩስያዊ ቴምፎይ ኢቫኖቭ ብሓደ ደቂቕን 6 ካልኢትን ግዜ ተበሊጹ رابعي كأ روماناوي كريستيان رايدني بحد دقيقة 15 كاليتين جزء دحرو أبزام على شو دقيقة 4 كاليتين جزء استبل سؤال هبتاب مبل 20 شو من درجة كركبن كله حموش دقيقة 20 كاليتين جزء دونجي داويت يمان دما أبكن متمبل 20 تاخذ نابتا مالها قامد 115 نت بزوها للروسيا وبيتر ريكنوف لنا يشوف قاملا ونجينا بحلوة عليها أيستناوي مارلين لاس بحموش نت دونجي كلا كوني سبو رميناوي كريستيان رايدني ما بحمسان حد النت بأبسال سايتر تايقتلهم 20 سلست نت بزأكبه يلها بتاب كابز نبر 10 تربعتنا 10 شو من توريدو داويت يمان خاب تمساسل أجاب حنت مسالل ناب 30 شو مونتن لتقيلو أبزو زرو تروبيان جليك نني عقب مالها معوات وزفلت إيرتراوي إلها بتاب 20 حموشنت كاب قدامه يكوني جزجز ودغانتو إيرتراو داويت يمان خاب 10 عتنت بيتسلال كوينو يقعز داويت يمانون أقلبو أبتا مالته وهيبو مسنح زفلتيو بايك إد نظام على بمنجلزون كلتني عقب مقرات إيرتراين تقرارنتي زل على إيدك توصل مسنح زفلتيو كما قصلتنا يزقا نز حموس نقول قديم زعصو درات قصاطروتو نسيلا قريبا لا روميناوي كريستيان رايل نيو 15 نت ድማ ንዛማልያ ብድሕሪት ኮይኑ ይጽናጽን ቻይናዊ ወዲ 22 ዓመት ዮን ጊቢን ጋዎ ናይ ክለብ ሄንሽን ሳይክሊን ብ18 ሰዓትን 34 ደቂቕን 5 ካልኢትን ናይ ትሕቲ ዕድመ መንስያት ኣብ ቅድሚት ኮይኑ ይኹብኩባ 1 ደቂቕን 42 ካልኢትን ግዜ ኒውዚላንዳዊ ኦቶቫን ዘንደን ናይ ክለብ ፓርክ ሆቴል ድሕሩ ይስዕብ ወዲ 20 ዓመት ኤርትራዊ ዩኤል ሃብታ ኣብ ከዓ ብ7 ደቂቕን 14 ካልኢትን ግዜ ዶንጊዮ ሃብታ ማልያ መበል 50 ደረጃ ተቐሚጡ ይርከብ ዙሮፒያን ግሌክ ቻይናዊት ጋንታ ግሎሪ ማንቴክ ኮንቲኔንታል ሳይክሊን ብ54 ሰዓትን 27 ደቂቕን 55 ካልኢትን ግዜ ትመርሖ ካልኢቲ ቻይናዊት ጋንታ ሄንሽን ሳይክሊን ብ48 ካልኢት ድሒራ ሳልሰይቲ ከዓ ኒውዚላንዳዊት ክለብ ፓርክ ሆቴል ቪልክበርግ ብ2 ደቂቕን 48 ካልኢትን ግዜ ዶንጊያ ጀርመናዊት ጋንታ ባይክ ኤድ ድማ ብ4 ደቂቕን 52 ግዜ ተበሊጻ ኣብ መበል 4 ደረጃ ዘለያ ዙሮፒያን ግሌክ 12 መስከረም ዝካየድ ውድድር መጋረጅኡ ክዓጽዩ እዩ أمن مبل 9 جزء بتلان سلسلة حرم على ودر جيرو ديلا توسكانا ميموريال ألفريدو مارتيني كلت إيرتران تقرر أنتي تسميدهم نيروم نتي أبونتا دي راستا أنجلة نميت سمانين كلت نبشو حتى كيلومتر در كلتا زين كبت جوتات زت تحوس هون كلتا شحن كلتا 200 شعات متر براخة تحقيرو مسر بعد رأسه ربع تزنقل وجل ودروز فتسمه أبال كلب كيوسر 6.5 برو سايكلين غانتان هم زرعي كهنت سونكرو در تتصور نزرع له كوينو حليفو نهم كابتي ب4 ساعات 36 4 كاليتين جزء ودرو زازم فرنساو كليمنت كاوسن ساسا كالي دحيريو مبل 10 تخلت ترتحيزو ودرو امزازم تصيحو ابز وانز نكلب استانا وكيل ودرام كياز ركب زلو ايرتراو بروفيشنال تقداماي هنوك مولو برهان ግን بتكنيكاو مخانو زغلص مخنيات ودرو كزازماي كالن كالاي اوسترالياوي ميكائيل ستورر ناي كلب تيدو برو سايكلين سالساي فرنساوي جورداني غوات رابعي جرمناوي ماركو بينر ناي كلب تيدون برو سايكلين جرمناوي ابال كلب في اف بارديان سي اس اف فايزاني بين زويهوف زركبهم دما مسقداموت حموشه تسرعهم ابزاناي كلاسي ودر ايطاليان تقلدنت مسقداموت حموشه درجات زي ما حزوم دما بزحات تنتنايت عود سبورت ودر ازي كبينن باروك نصللكا كم زخل يردو ድሕሪት ውድድር ዕውት ፈረንሳዊ ክሌሜንት ቻምፑሰን ዝሃቦ ጋዜጣዊ መግለፂ ከብርህን ከሎ ጂሮ ቶስካና ምዕዋተይ ባሂሉን ኣሎ ድሕሪት ኣብ ቱር ዲ ፍራንሳን ናይ ኣርክቲክ ውድድር ብዘይካ ናይ ሓንቲ መዓልቲ ውድድር ብሪተይ ውድድር ኣየካየድኩን ፀኒሐ ንውልቀይ ዝገበርክሉ ምድግን ማዕረግ ክንደይ ከም ዝጠቐመኒ ፈሊጥ ኣለኹ ኣብ ከም ዝኣመሰለ ዓበይቲ ውድድራት ምዕዋት ቁመናኻ ብልክዕ ኣብ ከመይ ደረጃ ከም ዘለኻ ክትመዝን የኽእለካ እዩ ክብል እዩ እቲ ተቐዳዳማይ ገሊጹ ኣብዚ ውድድር ዝተዓወተ ተቐዳዳማይ ናይ ልዕሊ 1 ሚልዮን ዩሮ ግንዑ ክህልዎን ከሎ ክሳብ 10 ዘለዉ ድማ ብርክት ዝበለ ይሽለሙ እዚ ውድድር ዘከርታ ኢጣልያዊ አልፍሬዶ ማርቲን ዝበሃል ተቀዳዳማይ ዝካየድ ኮይኑ ካብ ናይ ኤውሮጳ ዘሎ ውድራት ናይ ወርልድ ቱር ይስራዕ ቢሲአይ ከዓ ናይ 1.1 ንዕቅን ዘለዎ እዩ
ኣብዚ እዋን እዚ ወዲ 24 ዓመትን 196 መዓልታት ኮይኑ ዘሎ ኤርትራዊ ኦሎምፒክ ፕሮፌሽናል ተቀዳዳማይ ቤልጅማዊት ጋንታ ወልቱ ኢንተርማርሻውንቲ ቢንያም ግርማይ ኣብዚ መጽ መዓልታት ክልተ ናይ ካናዳ ዝእንገድ ናይ ግራንድ ፕሪክስ ውድድራት ክጽምድ ምዃኑ ድሮ ፈሊጥኩም ኣለኹም። መሰረት ፕሮ ሳይክሊንግ ስታትስ ዘርግሑ ጸብጻብ ከዓ ኢጣልያውያን ተቀዳደምቲ ፍራንሲስኮ ቡሳቶን፣ ሎሬንዞ ሮታ ብዘይካ ኣውስትራሊያዊ ዲዮን ስሚዝ፣ ኔዘርላንዳዊ ሮኤል ቫንል፣ ጀርመናዊ ጂዮርግ ዚመርማን፣ ፈረንሳዊ ኣሌክሲ ፋየር ክትመርሓ ኣብዚ ውድድር ዝኾነ ቤልጅማዊ ኣይክሳተፍኒ ነዞም ተቀዳደምቲ ድማ ኤርትራዊ ቢንያም ግርማይ ተመክሮኡ ዘካፍለሉ ኣጋጣሚ ክኸውን እዩ። ኣብዚ ውድድር ልዕሊ ብሓፈሻ ናይ ወሉ ቱር ፕሮ ቲምን ሃገራዊት ጋንታ ኤንጋሪት ሃገር ካናዳ ትርከበን ክሳተፋ እየን። እቲ 13-15 መስከረም ዝእንገድ ውድድር ብድምር ልዕሊ 400 ኪሎ ሜትር ርሕቀት ሽፍን ኮይኑ ክቐርብ እዩ። ኣብዘን ቀረባ መዓልታት ዝጠቐስናዮ ከዓ ኩሉ ኤርትራዊ ነባሪ ካናዳ ብፍላይ ድማ ደቂ ከባቢ ነቲ ዝካየድ ውድድር ከምቲ ልሙድ ናብ ቦታ ውድድር ብምኻድ ንኤርትራዊ ኦሎምፒካዊ ፕሮፌሽናል ተቀዳዳማይ ቢንያም ግርማይ ሞራል ክህቦም ከተባብዑን ድማ በዚ ኣጋጣሚ ክንሕብር ንፈቱ። ኣብ ዝኾነ ዝካየድ ስፖርታዊ ንጥፈታት ኤርትራዊ ዘበለ ዜጋ በቲ ዝገብሮ ውዕውዕ ስፖርታዊ ጭውነት ዝያዳ ዘሎ ኮይኑ ከም መቐፀልታ ናይዚ ድማ ቦታና ሒዝና ስምዒትና ተቆፃፂርና ክንዕዘብ ድማ መልእኽትና ነመሓላልፍ። መበል 13-14 ግዚኡ 13-15 መስከረም ዝካየድ ናይ ወርልድ ቱር ግራንድ ፕሪክስ ዲ ኩቤክን ሞንሪያል ብዩሲኣይ ናይ ሓደ ሓይል ፈረስ ምሕቅኒ ዝወሃቦ እዩ። ሃላንድ ባሎን ዲኦር ክዕወት ዕድል ከም ዘለዎ ተዛሪቡ። አርሞሻት ከአይማን ሲቲ ኦርሊንግ ሃላንድ ባሎን ዲኦር 2023 ክዕወተላ ዝበለጸ ዕድል ከም ዘለዎ ንፈረንሳዊት መጽሔት ፍራንስ ፉትቦል እምነት ገሊጹ። ሃላንድ ዝሓለፈ ዓመት ብውልቁ ኮነ ጋንታ እዚ ዓወት ወቅት ከም ዘሕለፈ ይፍለጥ። እዚ ኣብ 56 ዝተፈላለዩ ግጥማት 52 ሾቶታት ዘመስገበ ብሉጽ ሓዳን ሾቶ ምስ ጋንትኡ ከዓ ስሉሳ ዓወት ጽዋዕ ፕሪምየር ሊግ ኤፍኤ ካፕን ቻምፒየን ሊግን ዓቲሩ እዩ። ከም ውጽኢቱ ኣብዛ ናይ ሎሚ ዓመት ሽልማት ባሎን ዲኦር ማዕረሚት ካብዞም ክዕወቱላ ዝኽእሉ ተባሂሎም ጽውዑ ዘለዉ ሓደ እዩ። ዝበለጽኩ ኣጥቃዓይ ዓለሜዶ ትብል ተባሂሉ በዛነታ ሽልማት ዕድላ መጽሔት ተሓተተ ሃላንድ ምናልባት ክብል ይመልሱ ብርግጽ ኣብ ነፍሲ እምነት ኣለኒ ገና ንእሽተይ ዘለኹ ብሕጂ ብዙሕ ምዕባለታት ገብር ከርኢ ከም ዝኽእል እውን ፈለጠ። ኣብዛ ናይ ሎሚ ዓመት ሽልማት ከዓ እወ ዕድል ዘለኒ ኮይኑ ይስማዓኒ ኢሉ። ኣብዛ ወቅት ክትዛረብ ሽልማት ባሎን ዲኦር ሜሲ ዋንጫ ዓለም ብምዕታሩን ሻምናይ ግዜ ኢዱ ከም ብረላ ከም ዝኽእል ብዙሓት ወገናት ይገልጹ። በኣንጻሩ ናይ ሓደ ወርሒ ውድድር ዝኾነ ዋንጫ ዓለም ናይ ዓመት ሙሉእ ብቕዓት ከም ዘይገልጽን ኣብዛ ሽልማት ልዑል ግምት ክወሃቦ ከም ዘይብሉ ዝሕብሩ ወገናት እውን ኣለዉ። ዝሓለፈ ዓርቢ ሃላንድ ነዛ ናይ ሎሚ ዓመት ሽልማት እንዚ ዘይተዓዊትላ ሕቁኡ ክህባ ከም ዘለዎ ዝገለጸ ጋዜጠኛ ESPN ዝኾነ ቡርለይ ተመሳሳሊ ርእይቶ ካብ ዘለዎም ተንተንቲ ስፖርት ሓደ እዩ። እዚ ከምዚ ኢሉ እንከሎ ሃላንድ ናይ ነዊሕ ዓመታት ምትህላኽ ውድድር ሮናልዶ ሜስን ኣብ ዘብቃዕሉ ዘሎ እዋን ኣብ መንጎኡን ምባፔን ብዛዕባ ኩሉ ዝኽእል ምትህላኽ መሊሱ እዩ። ሮናልዶን ሜስን ንዝሰርሕዎ ዘገርም ነገር ክስመረሉ ኣለዎ። ወላ እውን ሕጂ ዕድመ ደፊኦም እንከለዉ ፍሉያት ተፃወትቲ ኮይኖም ይቕፅሉ ኣለዉ። ብዛዕባ ነብሰይ ኣንጻር ካልኦት ተፃወትቲ ግን ፈፂመ ይዛረብኒ እዚ ናተይ ኣካይዳ ኣይኮነን ክብል ምስ ምባፔ ክወዳደር ከም ዘይደሊ ረዲኡ። ሃላንድ ብዘይካዚ ኣብ ቦሩስያ ዶርትመንድ ወዲ ጋንትኡን ዝነበረ ጁድ ቤሊንግሃም ኣብዚ ዓመት ኣብ ማድሪድ ዘርእዮ ዘሎ ብቕዓት ከም ዘሐጎሶ ገሊጹ። ኣብዛ ክረምቲ ብልዕሊ 100 ሚልዮን ዩሮ ናብ ሪያል ማድሪድ ተጸምበረ ቤሊንግሃም ኣብ 4 ግጥማት ናይ ሊግ 5 ሹታት ብምውጻር ብናህሪ ተበጊሱ ኣሎ። ኣከፋፋሊ ማን ሲቲ ሮድሪ ብሉጽ ብቕዓት ዘለዎም ተጻወትቲ ኤውሮጳ ናብ ስዑድ ዓረብ ካብ ምኻድ ዝቆጻጸር ስጉምቲ ክውሰድ ፀዊዑ። ኣብዛ ክረምቲ ካብ ማን ሲቲ ጥራይ ማህረዝን ላፖርታን ናብ ዝተፈላለዩ ክለባት ስዑድያ ተሰጋጊሮም ኣለዉ። ኔይማር፣ ቤንዜማ፣ ካንተ፣ ፈርሚኖን ካልኦት ብዙሓት ህቡባት ተጻወትቲ ይዕዘሙ እዮም። ከምዝን ተቐጺሉ ኩዕሶ እግሪ ኤውሮጳ ክኽሰር እዩ። ሮድሪ እኮ ብሰንኪ ዘቕርብ ዘሎ ገንዘብ እዩ። ንሕና ኤውሮጳውያን ከዓ ብሓቂ ኣይፈተናያን ብገለ መገዲ ቁፅጥር ክግበረሉ ኣብ መጀመርያ ኣብ ናይ መወዳእታ ናይ ፆታ ግዚኡ ዘለዎ ገዳይም ተጻወት ጥራዩ መሲሉና ነይሩ። ሕጂ ግን መንእሰያት ይኸዱ ኣለዉ። ናቶም ውሳነ እዩ እንተኾነቶም ዝምልከቶም ሰባት ክቆጻጽርዎ ኣለዎም እዩ ኢሉ ሮድሪ። ብርቂ ተጻዋታይ ዓለም ክርስቲያኖ ሮናልዶ ዓርብ ምሽት አንጻር ስሎቫኪያ ኣብ ዘካየደ ፆታ ብጫ ካርድ ብምውሳዱ ጽባሕ ሶኒ አንጻር ሉክስበርግ ኣይክስለፍን እዩ። እዚ ፖርቱጋላዊ በታ ዝገበራ በደል ኣብ ልዳስ ዝነበረት ኩዕሶ ከርክብ ክብል ገጽ ሓላውላት እዩ ካሪሙ። በቐጥታ ቀይሕ ካርድ ካብ ምውፃእ ቪድዮ ዳነት ቫር ኣድሕናቶ እያ ፖርቱጋል ካብ ፈርናንደስ ብዝረኸበታ እንኮሸቶ ተዓዊት ኣላ። ቀጠራዊት ክለብ አልአራቢ ኣብዛት መዘላ ሰሙና ኣካፋል PSG ማርኮ ቬራቲ ከተፈርሞ ተተስፊያ ኣላ። ክልተን ክለባት ቅድሚ 10 መዓልታት ከም ተሰማማዕ ዝግለጽ ኮይኑ PSG ካብ መሸጣ እዚ ኢጣልያዊ ካብ 45 ክሳብ 50 ሚልዮን ዩሮ ክትረክብ ከም ትኽእል ይግለጽ። ሓደ ካብ ዝበለጹ ኣካፋል ኤውሮጳ ምዃኑ ዝእመነሉ ቬራቲ ኣብ መደብ ሓድሽ ኣሰልጣኒ PSG ሉዊስ ኤርኒክ ከም ዘየለዩ ዝግለጽ። ዝኸበርኩም ተኸታተልትና ንሕጂ ሒዝና ዝቐረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር፣ ላይክ፣ ኮሜንት፣ ሳብስክራይብ ኣይትዝለልውን ወድሓንኩም። አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ